ሰላም ተኸታተልቲ መዳብ ፎሬክስ አካዳሚ ኣብዚ ሓፃር ቪድዮ ከመይ ጌርና ፑልባክ ዝኾነ ኣሰት ፑልባክ ትሬድ ንገብር ወይ ድማ ማርኬት ፑልባክ ምስ ገበረ ኦር ሴል ንብል ብሕፅር ዝበለ ክንርኢና ከምዚ ኣብዚ ንሪኦ ዘለና ብናይ ሃየር ታይም ፍሬም ማርኬት ካብ ሬንጅ ወይ ካብ ኮንሶሊዴሽን ወፂኡ ኣዝዩ ኣግረሲቭ ዝኾነ ናይ ቡሊሽ ሞመንተም ካንድል ንርኢ ኣለና ማለት እዩ። እዚ ድሕሪኡ ነዚ ሬዚስታንስ ኤሪያ ድማ ኮምፕሊትሊ ብሬክ ገይሩ ኦል ደ ዌይ ላዕሊ ከይድልና ኣሎ ማርኬት። ስለዚ ሓሳብ ነዚ ምስ ረኣና ብክልተ መንገዲ ኢና ንኣቱ ወይ ፕራይስ ነዚ ብሬክ ክገብረልና እንከሎ ብናይ ስሞለር ታይም ፍሬም ማለት እዩ ንኸይድ ወይ ድማ ፕራይስ ነዚ ሪትሬስ ምስ ገበረልና ድማ ባይ ንሕዝ ማለት እዩ። ስለዚ ኣብዛ ሰናርዮ እዚኣ ፕራይስ ፑልባክ ምስ ገበረ ከመይ ጌርና ንኣቱ ሕፅር ዝበለ ክንርኢና ብናይ ሃየር ታይም ፍሬም ጌርና ኣለና ኣብ ናይ ንእሽተይ ታይም ፍሬም ወይ ድማ ስሞለር ታይም ፍሬም